ኣብ ዝተፈላለዩ ኩርናዓት ዓለም ብምዃን እትከታተሉና ዘለኹም ክቡራትን ክቡራንን ሰላም፣ ከመይ ትኾኑ? ሓደሽቲ ምዕባለታት እዚ ዕለት ከም ዝስዕብ ክቐርብ እዩ። ንትሕዝቶታትና ላይክ፣ ሼርን ሳብስክራይብ እናገበርኩም ንኽትከታተሉና ብምዕዳም ፈለማ ዓበይቲ ነጥብታት። ኣብ ኣዲስ ኣበባ ይካየድ ኣብ ዘሎ ውሑዳት ተጋሩ ዝሳተፍሉ መድረኽ ምትእኻብ ኣጀንዳ ትግራይ ንብዙሓት ዘገርሙ ኣጀንዳታት ከም ዝቐረቡ ተሰሚዑ። ትግራይ ተመቓቒላ ከም ብሓዱሽ ንኽትውደብ ከም ኣጀንዳ ከም ዝቐረበ ብመግለጺ የለኹን እናበሉ ኣብቲ መድረኽ ብወከልቶም ዝሳተፉ ውድባት ትግራይ ከም ዘለዉ እውን ተቓሊዑ ኣሎ። ክነስምዐኩም ኢና። ታሪኽ ኣብዛ ዕለት 24 መጋቢት 2010 ዓመተ ምህረት ቀዳማይ ሚኒስትር ኣብይ ኣሕመድ ናብ ስልጣን እንትመጹ ብተስፋ ኣደባባይ ዝወጸ ህዝቢ ኢትዮጵያ ሕዚ ኣብ ክልተ ደንበ ተመቒሉ ደገፍን ተቃውሞን እንተስምዕ ተራእዩ ኣሎ። ኣብ ዝሓለፉ 8 ዓመታት ኢትዮጵያ ብፖለቲካውን ማሕበራዊ ቁጠባውን ዝበጽሐቶ ደረጃ ኣብ ታሪኽ እዚ ዕለት ክንድህስሶ ኢና። ጀነራል ጻድቃን ገብረትንሳኤ ልኡኽ ስርዓት ብልጽግና ሒዞም ብሕቡእ ናብ ስዊድን ኣምሪሖም ምንባሮም ሸሊኹ ዝወጸ ሓበሬታ ኣመልኪቱ። ዕላማ እቲ ጉዕዞ ንDDR ዝውዕል ሓገዝ ንምትእኻብ ከም ዝኾነ ተገሊጹ ኣሎ። ኢትዮጵያ፣ እስራኤል ኣብ መሬት ፍልስጤም እትገብሮ ሰፈራ ደው ክተብል ንዝጽውዕ ውሳነ ሕቡራት ሃገራት ተቓዊማ። ናይዚኦምን ካልኦትን ዝርዝር ክነስምዐኩም ኢና። ሓቢርኩምና ጽንሑ። ዕለቱ ለሀገራችን ታሪካዊ ቀን ነው። በታሪካችን በተለያዩ አጋጣሚዎች አዲስ የፖለቲካ ምዕራፍ የመጀመር እድሎችን አግኝተን ብዙዎቹን በወጉ ሳንጠቀምባቸው አምልጠውናል። አሁንም ይህ የስልጣን ሽግግር አዲስ ምዕራፍ የምንጀምርበት ሌላ ታሪካዊ እድል ነው። 24 መጋቢት ዶክተር ኣብይ ኣሕመድ ኣብ ቅድሚ ፓርላማ ቀሪቦም ዝተረከብዎ ስልጣን ኣብ ኢትዮጵያ ተፈጢሩ ዝነበረ ፖለቲካዊ ቅልውላው ካብ ሱር መሰረቱ ክፈትሕ፣ ሃገር ናብ ዝለዓለ ብራኸ ከሸጋግር፣ ዜጋታት ዝሐሸ መነባብሮ ክመርሑ ናይ ብዙሓት ትጽቢት ነይሩ። መንደቕ ጽልኢ ፈሪሱ ብድልድል ፍቕሪ ክትካእ እዩ እንትብሉ፣ ልቡ ብፍቕሪ ዝተመልአ እንትፍጠር ኢትዮጵያ፣ እንትመውት ኢትዮጵያዊ እንትብሉ፣ ኢትዮጵያዊ ኩሉ ኩርዓት ዝተሰምዖም፣ ዝጸበበ ምህዳር ፖለቲካ ብዘይገደብ ክሰፍሕ እዩ እንትብሉ፣ ፖለቲከኛ ንምዃን ዝሃቀነ ኩሉ ሕዚ ድሕሪ 8 ዓመታት እንታይ ይስምዖ ይኸውን? ቅድሚ 8 ዓመታት 24 መጋቢት 2010 ዓመተ ምህረት ኣብ ውሽጢ ኢህወደግ ዝተፈጠረ ክፍተት መሪሕነት ተጠቒሞም ኢህወደግ መሲሎም ንኢህወደግ ዘፍረሱ ኣብይ ኣሕመድን መሰሎምን ግና ኣብ ክንዲ ፍቕሪ ጽልእን ቂምን፣ ኣብ ክንዲ ኣብ ድልየትን ምክብባርን ዝተመስረተ ኢትዮጵያውነት ብግዲ እትኽደኖ ካባ፣ ኣብ ክንዲ ሰፊሕ ፖለቲካ ምህዳር ብበዓልቶም ዝተሰፈየ ካብ ጥበቆ ዝጸበበ ፖለቲካ ፈጢሮም። ሕዚ ዓዲ ኣብ ኣፍ ገደል ተኾይጣ ትርከብ። ሕዚ ድሕሪ 8 ዓመታት ቀዳማይ ሚኒስትር ኣብይ ኣሕመድ ዝመርሕዋ ኢትዮጵያ ካብ ዲፕሎማሲ ዓለም ዝተገለለት ተምሳሌት ኲናትን ግርጭትን ስደትን መከራን ጥሜትን ሞትን ኮይና ኣብ መዝገብ ዓለም ተመዝጊባ ትርከብ። ኣብ 7 ዓመተይ ኣደይ ሸውዓይ ንጉስ ክትከውን ኢኻ ኢላትኒ ብምባል ሕልሚ ንግስንኦም ከም ዝተዓወተ ኣብ ፓርላማ ዘረጋገጹ ኣብይ ኣሕመድ፣ ኣብ 8 ዓመታት ዘመነ ንግስንኦም ብክልል ሶማሌ ዝጀመርዎ ናይ ምግባር ንግስና ኣብ መላእ ሃገር ኲናትን ምጥፍፋእን ፈጢሩ፣ ሕዚ ካብ ክልል ኦሮሚያ ክሳብ ቤንሻንጉል ጉሙዝ፣ ካብ ክልል ኣምሓራ ክሳብ ትግራይ ብዘይምቁራጽ ዜጋታት ከም ቆጽሊ ዝረግፍሉ ኩነት ተፈጢሩ ኣሎ። ብፍላይ ኣብ ልዕሊ ህዝቢ ትግራይ ዝኸፈትዎ ወራር ጄኖሳይድ ኣስታት 1 ሚልዮን ንጹሃት ዜጋታት በሊዑ፣ ልዕሊ 120,000 ደቂ ኣንስትዮ ደፊሩ፣ ሃፍትን ንብረትን ህዝቢ ትግራይ ጉሒሉን ኣዕንዩን ኣብ ታሪኽ እቲ ስርዓት ተመዝጊቡ ይርከብ። ቀዳማይ ሚኒስትር ኣብይ ንመቐመጢ መንበሮም ካብ 10 ክሳብ 15 ቢልዮን ዶላር ኣፍሲሶም ቤተ መንግስቲ እንትሃንጹ፣ ንሳዕሪ መንጸፍን ንዛፍ መትከልን ቢልዮናት እንትምድቡ፣ መላእ ኢትዮጵያ ብፍላይ ድማ ህዝቢ ትግራይ ግና ብጥሜትን ሰኣን ቀረብ ኣፋውስን ይሃልቕ ኣሎ። ህዝብታት ኣምሓራን ኦሮሚያን ብድሮናት መዓልታዊ ይቕተሉን ይመዛበሉን ኣለዉ። ብሓፈሻ ኣብ ዝሓለፉ ዓመታት ህዝቢ ኢትዮጵያ ርእይዎ ዘይፈልጥ ጥሜትን መከራን፣ ናህሪ ዋጋን ምኽባር መነባብሮን፣ ዓፈናን ጭቆናን፣ ኣድልዎን ምግላልን ዕጹው ኮይንዎ ኣሎ። ኣብዚ ሕዚ እዋን ልዕሊ 20 ሚልዮን ዜጋታት ተጸበይቲ ሰብኣዊ ሓገዝ ከም ዝኾኑ ዓለም ለኸ መረዳእታታት ይሕብሩ። ዜጋታት ወጺኦም ናብ ገዝኦም ዘይምለሱላ፣ ከም ድልየቶም ሓሳቦም ዘይገልጹላ፣ ወለዶታት ዘይመሃሩላ ሕዚ ዘላ ኢትዮጵያ ውጽኢት ቀዳማይ ሚኒስትር ኣብይን ስርዓቶምን እያ። ቀዳማይ ሚኒስትር ኣብይ ኣብ ዝሓለፉ 8 ዓመታት ዘመነ ስልጣኖም ኣብ ልዕሊ ህዝብታት ኢትዮጵያ ዝፈጸምዎም ገበናት፣ ብፍላይ ድማ ኣብ ልዕሊ ህዝቢ ትግራይ ዝፈጸምዎ ጄኖሳይድ ከየጣዓሶም፣ ሕዚ እውን ኣብ ልዕሊ ኢትዮጵያውያን ቀጺሎም ኣለዉ። ኣብ ልዕሊ ትግራይ እውን ዳግማይ ወራር ንምፍጻም ኣብ ጫፍ ይርከቡ። እሞ ህዝቢ ኢትዮጵያ ካብቲ ኣብ ታሪኹ ርእይዎ ኣትይዎ ዘይፈልጥ ማሕበረ ቁጠባውን ፖለቲካውን ቅልውላው ንምውጻእ ናይ ባዕሉ መፍትሒ ዶ ይወስድ ወይስ ሕዚ እውን ንዝቕጽሉ 8 ዓመታት ኣብ ስቓይን መከራን ምልክን ባርነትን ክነብር ይመርጽ? ግዜ ዝምልሶ ሕቶ እዩ። ሎሚ 24 መጋቢት 2018 ዓመተ ምህረት ውሑዳት ካድረታት ኣውጺኦም ሰልፊ ደገፍ ክብሉ ውዒሎም ኣለዉ። እቲ ኣፈላላይ ግና ግልጺ እዩ። ናይ ሰማይን ምድርን ዝኣክል ኣፈላላይ ኣብ መንጎ 24 መጋቢት 2010 ናይ ተስፋ ዓመትን 24 መጋቢት 2018 ናይ ተስፋ ምቑራጽ ዓመትን ባዕሉ እቲ ምስሊ ልዕሊ ቃላት ይዛረብ። ኣብ ኣዲስ ኣበባ ይካየድ ኣብ ዘሎ ውሑዳት ተጋሩ ዘሳተፈ መድረኽ ምትእኻብ ኣጀንዳ ትግራይ ንብዙሓት ዘግረሙ ኣጀንዳታት ከም ዝቐረቡ ተሰሚዑ ኣሎ። ትግራይ ተመቓቒላ ከም ብሓድሽ ንኽትውደብ ከም ኣጀንዳ ከም ዝቐረበ ብመግለጺ የለኹን እናበሉ ኣብቲ መድረኽ ብወከልቶም ዝተሳተፉ ውድባት ትግራይ ከም ዘለዉ እውን ተቓሊዑ ኣሎ። ዳርጋ መብዛሕትኦም ካብ ህወሓት ተነጺሎም ውድብ ስምረት ዘጣየሹን ኣብ ኣዲስ ኣበባ ቀንዲ ጊላ ስርዓት ብልጽግና ዝኾኑን ተጋሩ ዝሳተፍሉ መድረኽ ንህዝቢ ትግራይ ዘይውክሉ ካብ ምዃኖም ንላዕሊ ኣብቲ መድረኽ ዘልዕልዎም ሓሳባት መግረምትን ጫፍ ክሕደት ዘመስከሩን ከም ዝነበሩ ካብ ተሳተፍቲ ዝተረኸቡ ሓበሬታታት የመልክቱ። ኣብ ልዕሊ ትግራይ ስጉምቲ ይወሰድ፣ ኲናት ይከፈት ወዘተ ዝብሉ ናይቲ መድረኽ መድመቕቲ ከም ዝነበሩ ተፈሊጡ ኣሎ። ሓደ ብሽም ትግራይ ዝተወደበ ውድብ ተወካሊ ኣልዒልዎ ዝተባህለ ሓሳብ ትግራይ ተመቓቒላ ከም ብሓድሽ ክትውደብ ኣለዋ ዝብል ኣጀንዳ ከም ዘትሓዘ ዝተገለጸ ኮይኑ፣ እዚ ድማ ስርዓት ብልጽግና ትግራይ ልክዕ ከም ደቡብ ኢትዮጵያ ኣብ ኣናእሽተይ ኣውራጃታት ከፋፊልካ ዝተዳኸመትን ዝተበተነትን ዓዲ ንምግባር ዝሓዞ ትልሚ ዘንጸባርቕ ከም ዝኾነ እናተገለጸ ይርከብ። ኣመራርሓ እቲ ብእኒ ጌታቸው ረዳ ዝምራሕ ውድብ ስምረት ሕቶታት ህዝቢ ትግራይ ኣልዒልና ብዝብል ብማሕበራዊ ሚድያ ርካሽ ፖለቲካዊ ከስቢ ንምርካብ እኳ እንተፈተነ፣ ኣብቲ ኣዳራሽ ዝነበረ ሓቂ ግና ብኣመራርሓ እቲ ውድብ ዝኾና ወይዘሮ ኬርያ ኢብራሂም ተጋሂዱ እዩ። ወይዘሮ ኬርያ ንሚድያታት ስርዓት ብልጽግና ኣብ ዝሃብኦ ርእይቶ፣ ስራሕ ምትእኽኻብ ኣጀንዳ ትግራይ ኣብ ኣዲስ ኣበባ ምጅማሩ ትኽክለኛ ውሳነ እዩ ብምባል፣ እቲ ውድብ ኣብ ብሄራዊ ረብሓ ህዝቢ ትግራይ ክንደየናይ ብተቓራኒ ጠጠው ከም ዝበለ መርኣያ እዩ ዝበሉ ብዙሓት እዮም። ኣይተ ጌታቸው ረዳ፣ ኩሉ ትግራዋይ ኣብ ጉዳይ ትግራይ ሓሳብ ናይ ምሃብ መሰል ኣለዎ፣ ካብዚ መድረኽ ምኽክርን ዘተን ብዙሓት ጠቐምቲ ሓሳባት ክርከቡ እዮም ከም ዝበሉ እውን ተሰሚዑ ኣሎ። ብመግለጺ ኣይንሳተፍን እናበሉ ብተወከልቶም ኣብቲ መድረኽ ዝተሳተፉ ውድባት ፖለቲካ ከም ዘለዉ ዝተገለጸ ኮይኑ፣ ብኣንጻሩ ኣብቲ መድረኽ ከም ዘይተሳተፉ ዕላዊ ዝገበራ ውድባት ፖለቲካ እውን ከም ዘለዋ ተፈሊጡ ኣሎ። ኣባል እቲ ኣብ ኣዲስ ኣበባ ዘሎ ፍንጫል ባይቶና ዝኾነ ዮሴፍ በርሀ፣ ባይቶና ከም ውድብ ኣብዚ ዝካየድ ዘሎ ሃገራዊ ምኽክር የለን ዝበለ ኮይኑ፣ ከም ውድብ ነዚ ጉዳይ ኣመልኪትና ዝሓዝናዮ ኣጀንዳ ይኹን ዝወሰንናዮ ውሳነ የለን። ብውልቀይ ከም ተጋሩ ናብዚ ምኽክር ቅድሚ ምኻድና ክምለሱ ዘለዎም ብዙሓት ሕቶታት ኣለውና ኢለ ይኣምን። ነዚ መድረኽ ከም እታወት ብምጥቃም ብዝኾነ ይኹን ኣካል ኣንጻር ትግራይ ንዝውስኑ ውሳነታት ኣብዚ መድረኽ ብሽም ትግራይ ዝተረኸቡ ኣካላት እንተነኣሰ ናይ ታሪኽ ተሓተቲ እዮም ኢለ እውን ይኣምን ክብል ጽሒፉ። ካብቲ መድረኽ ዝተወሰዱ ፎቶታት ብምልኣኽ ሕቶታት እትሓትኑ ኣሕዋት፣ ባይቶና ከም ውድብ ኣብዚ ምኽክር የለን ዝበለ ዮሴፍ፣ ንዝተፈላለየ ዕላማ ብውልቆም ዝኸዱ ውልቀ ሰባት ግን ክህልዉ ይኽእሉ እዮም ኢሉ ኣሎ። ካብ ኣቦ ወንበርነት ውድብ ባይቶና ምስ ወረደ ናብ ኣዲስ ኣበባ ብምኻድ ጽግዕተኛ እቲ ስርዓት ብምዃን ኣንጻር ረብሓታት ህዝቢ ትግራይ ተሰሊፉ ዝርከብ ክብሮም በርሀ ኣብቲ ብፖለቲካዊ ውዲት ዝተዳለወ መድረኽ ከም ዝተረኸበ ተፈሊጡ እዩ። ውድብ ዓረና ትግራይ ነቲ ውሑዳት ሰብ ረብሓ ዝተረኸብሉ መድረኽ ብወግዓዊ መግለጺ ዝተቃወሞ ኮይኑ፣ ኣብ ኣዲስ ኣበባ ትግራይ ትመክር ብዝብል ዝግበር ዘሎ ኣኼባ ንህዝቢ ትግራይ ከም ዘይውክል ብምግላጽ፣ ሕዚ ዘሎ ኩነታት ትግራይ ሃዋህው ኲናት ዝነግሰሉ፣ ተመዛበልቲ ዘይተመለስሉ፣ ሕገ መንግስታዊ ምምሕዳሩ ዘይተኸበረሉን ህዝቢ ኣብ ከቢድ ማሕበራውን ኢኮኖሚያዊ ቅልውላው ዝጠሓለሉን ስለ ዝኾነ፣ ንምኽክር ምቹው ሃዋህው ከም ዘየለ ይኣምን ክብል ቅዋሙ ነጺሩ። ግዝያዊ ምምሕዳር ትግራይ ዋላ እኳ ብዕሊ ነቲ መድረኽ ኣይቃወሞ፣ ምክትል ፕረዚደንት ኣይተ ኣማኑኤል ኣሰፋ ኣብ ማሕበራዊ ሚድያ ኣብ ዝወዝዕዎ ጽሑፍ፣ ትግራይ ኣብ ኣዲስ ኣበባ መኺራ ዝብል ሽርሒ ካብ መበገሲኡ ባዶ እዩ ክብሉ ተቓዊሞምዎ። ኣይተ ኣማኑኤል ነቲ መድረኽ ካብ መጀመርትኡ ፈራሲ ወይ ዋጋ ዘይብሉ ብምባል ዝገለጽዎ ኮይኖም፣ ነበርቲ ኣዲስ ኣበባ ብሽም ምኽክር ክገብሩ ከለዉ ንኣዲስ ኣበባ ከም ከተማ ወኪሎም እምበር ንዘርኦም ወይ ዝተወለድሉ ክልል ወኪሎም ኣይኮነን ኢሎም። ህዝቢ ትግራይ ክልላዊ መንነቱን ቁመንኡን ተሓዲጉን ተበቲኑን ከሎ፣ ትግራይ ኣብ ኣዲስ ኣበባ መኺራ ብዝብል ዝካየድ ዘሎ ሽርሒ ድራማ ካብ መጀመርትኡ ፈራሲ እዩ ኢሎም። ስርዓት ኢትዮጵያ ካብ ፓርላመንታዊ ናብ ፕረዚደንታዊ ንምልዋጥ፣ ሕገ መንግስቲ ብምቕያር ሓድሽ ኣካላልላ ክልላት ንምፍጣር፣ ኮታስ ዕድመ ስልጣን ስርዓት ብልጽግና ብፍላይ ድማ ቀዳማይ ሚኒስትር ኣብይ ኣሕመድ ንምንዋሕ ዝተጠጀአ ኮሚሽን ምኽክር ኢትዮጵያ ትግራይ ኣይተሳተፈትን ዝብል ወቐሳ ንኸይለዓል ብምሕሳብ ኣብ ኣዲስ ኣበባ ዘካየዶ ኣኼባ ምእካብ ኣጀንዳን ምፍላይ ተወከልቲ ጉባኤን ካብ ውልቀ ሰባት ክሳብ ውዳበታት እናተቓወምዎ ይርከቡ። ጀነራል ጻድቃን ገብረትንሳኤ ልኡኽ ስርዓት ብልጽግና ሒዞም ብሕቡእ ናብ ስዊድን ኣምሪሖም ምንባሮም ሸሊኹ ዝወጸ ሓበሬታ ኣመልኪቱ። ዕላማ እቲ ጉዕዞ ንDDR ዝውዕል ሓገዝ ንምትእኻብ ከም ዝኾነ ተገሊጹ ኣሎ። ጀነራል ጻድቃን ገብረትንሳኤ ብሽም ስርዓት ኣዲስ ኣበባ ናብ ስዊድን ልኡኽ መሪሖም ከይዶም ከም ዝነበሩ ብዙሓት ተኣማንነት ዘለዎም ፍልፍላት ዝሓበሩ ኮይኖም፣ ብመሰረት እቶም ፍልፍላት ዕላማ ናይቲ ዑደት ምስ ምፍታሕ ዕጥቅን ዳግመ ውህደትን DDR ዝተኣሳሰር ስልጠና እዩ ነይሩ ተባሂሉ። ይኹን እምበር እቲ ልኡኽ ምስ ሰበ ስልጣን መንግስቲ ስዊድን ርክባት ከም ዝገበረን ምስ DDR ንዝተኣሳሰሩ ንጥፈታት ዝውዕል ፋይናንሳዊ ደገፍ ከም ዝሓተተን ተሓቢሩ ኣሎ። ሕቡራት ሃገራት ሓዊሱ ብዙሓት ዓለም ለኸ ትካላትን ሃገራትን ንመስርሕ DDR ብርክት ዝበለ ገንዘብ ምምዳበን ዝፍለጥ ኮይኑ፣ እቲ ገንዘብ ኣበይ ኣትዩ ዝብል ሕቶ ግና ማንም ዝምልሶ የለን። ብዙሓት ግና እቲ ንDDR ተባሂሉ ካብ ለገስቲ ትካላት ዝመጸ ገንዘብ ብልጽግና ንመዐደጊ ኣጽዋር ተጠቒሙሉ ዝብሉ ኣለዉ። ሕዚ ብሽም DDR ተወሳኺ ገንዘብ ዝሓትት ዘሎ ድማ ነዚ ተግባር ንምውዓል ከም ዝኾነ እዮም ፍልፍላት ዝሕብሩ። መንግስቲ ኢትዮጵያ ብፍላይ ከም በዓል ሕቡራት ዓረብ ኤሚሬትስ፣ ኣዛርባይጃን፣ ዩክሬን፣ ቻይና፣ ሩስያ ዝመሰላ ሃገራት ኣጽዋር ንምዕዳግ ከቢድ ሕጽረት ሸርፊ ወጻኢ የጋጥሞ ከም ዘሎ እሙናት ፍልፍላት ይሕብሩ። ካብተን ኣጽዋር መቕረብቲ ድማ ዋላ ሓንቲ ልቓሕ ንምንዋሕ ፍቓደኛ ከም ዘይኮነት ይንገር። ጀነራል ጻድቃን ከም ላዕለዋይ ወተሃደራዊ ኣማኻሪ ስርዓት ብልጽግና፣ ብፍላይ ንትግራይን ኤርትራን ኣብ ዝምልከት ጉዳይ ጽዕንቶ ፈጣርነት ስለ ዘለዎም፣ ማዕረ ማዕረኡ ድማ ኣብ ክልል ዓፋር ዝመደብሩ ብብልጽግና ዝድገፍ ዕጡቕ ጉጅለ ትግራይ ዝመርሑ ምስ ምዃኖምን፣ እዚ ሓይሊ ተጠቃሚ መስርሕ DDR ንምግባርን ብዝብል ሓገዝ ገንዘብ ንምርካብ ቀሊል መንገዲ ከም ዝኾነ ይግለጽ። ይኹን እምበር ኣብ ክልል ኣምሓራ ቀጻልነት ዘለዎ ውግእ ዘካይድ ዘሎ፣ ኣብ ትግራይ ዳግም ኲናት ንምእዋጅ ኣብ ጫፍ ዝርከብ፣ ብሽም በሪ ባሕሪ ሉዓላውነት ኤርትራ ንምድፋር ዝህቅን ዘሎ ስርዓት ብልጽግና፣ ከምቲ ዝደልዮ ሓገዝ ገንዘብን ኣጽዋርን ክረክብ ይኽእል ዶ ዝብል ዝለዓል ሕቶ ኮይኑ ይርከብ። ነዚ ኣብ ግምት ብምእታው መንግስቲ ስዊድን ምስ ኩሎም ገንዘባዊ ኣበርክቶ ኣብ ግምት ዘእተዉ መንግስታውን ዘይመንግስታውን ተዋሳእቲ ዝለዓለ ደረጃ ምጽራይ፣ ግልጽነትን ተሓታትነትን ከካይድ ትጽቢት ዝግበረሉን፣ እዚ እንተዘይገይሩ ግና ንህዝባዊ እምነት ዘዳኽምን ነቲ ጎነጽ ካብ ምፍታሕ ንላዕሊ ከጋዶ ዝኽእልን ሓደጋ ከስዕብ ከም ዝኽእል ተንተንቲ እናሓበሩ ይርከቡ። ጀነራል ጻድቃን ገብረትንሳኤ መንግስቲ ኢትዮጵያ ናብ ትግራይ ኣትዩ ስጉምቲ ንክወስድ፣ እቲ ዝግበር ኲናት ድማ ኣብ ሓጺር ግዜ ንክውዳእን ብዕቱብ ካብ ዝጉስጉሱ ኣካላት ሓደ ምዃኖም ዝፍለጥ እዩ። ኢትዮጵያ፣ እስራኤል ኣብ መሬት ፍልስጤም እትገብሮ ሰፈራ ደው ክተብል ንዝጽውዕ ውሳነ ሕቡራት ሃገራት ተቓዊማ። ባይቶ ሰብኣዊ መሰላት ሕቡራት ሃገራት ኣብ ምብራቕ ኢየሩሳሌም ሓዊሱ ኣብ ዝተጎበጠ መሬት ፍልስጤም ንዝነበረ ሰፈራታት እስራኤል ዘይሕጋዊ ምጥሓስ ዓለም ለኻዊ ሕጊ ምዃኑ ዝኹንን ውሳነ ኣጽዲቑ ኣሎ። እቲ ውሳነ ሰፈራታትን መንደቕ ምፍላይን ንውዕላት ጀኔቫ ዝጥሕስን ነቲ ናይ ክልተ ሃገራት ፍታሕ ዘዳኽምን ምዃኑ ብምጥቃስ፣ ምስፍሕፋሕ ሰፈራ ብቕልጡፍ ጠጠው ንኽብል ዝጠልብ እዩ። እቲ ኣብ ጀኔቫ ዝተኻየደን እስራኤል እተካይዶ ዘላ ዘይሕጋዊ ሰፈራ ዝኹንን ውሳነ ሓሳብን ብ34 ደገፍ ዝጸደቐ እንትትከውን፣ 10 ድምጸ ተኣቅቦ እንትኾና፣ ሰለስተ ሃገራት ድማ እስራኤል ሰፈርኣ ተስፋሕፍሕ ኢለን ከም ዝደገፋ ተፈሊጡ ኣሎ። ካብተን ነቲ ውሳነ ሓሳብ ዝተቃወማ ሰለስተ ሃገራት ድማ ኢትዮጵያ ሓንቲ ምዃና ተፈሊጡ ኣሎ። እስራኤል ንግዝኣት ፍልስጤም ብሓይሊ ወሪራ፣ ፍልስጤማውያን ካብ መረበቶም ኣመዛቢላ ናብ ዝተፈላለያ ሃገራት ንምስፋር ኣብ እትገብሮ ዘላ ለበዋ፣ ኢትዮጵያ ንሶማሊላንድ ስዒባ ፍልስጤማውያን ንምቕባል ፍቓደኛ ከም ዝኾነት ትሕመ። እዚ መላእ ዓለም ዝኹንኖ ዘሎ ፍልስጤማውያን ካብ መረበቶም ናይ ምጽራይ ኢሰብኣዊ ተግባር፣ ኢትዮጵያ ናይ ምድጋፋ ምልክት ድማ፣ ሕዚ ነቲ ተግባር ንምኽባስ ኣብ ዝወጸ ውሳነ ሓሳብ ውድብ ሕቡራት ሃገራት ተቃዋሚት ኮይና ቀሪባ ኣላ። ስርዓት ብልጽግና ዜጋታቱ ካብ መረበቶም እናመዛበለን እናቐተለን ንፍልስጤማውያን ዝርህርህ ልቢ ይህልዎ እዩ ተባሂሉ እኳ ዘይግመት እንተኾነ፣ ኣብ ቅድሚ ዓለም ጭካንኡ ምርግጋጹ ግና ንብዙሓት ዘደመመ ኮይኑ ኣሎ። ቸክ ሪፐብሊክን ሰሜን መቄዶንያን ካልኦት ነቲ ውሳነ ሓሳብ ዝተቃወማ ሃገራት ምዃነን ተፈሊጡ ኣሎ። ክቡራትን ክቡራንን፣ ዕለታዊ ዜናታት እዞም ትከታተልዎም ዝጸናሕኩም ይመስሉ ነይሮም። ስለ ዝተኸታተልኩምና ኣዚና ብምስጋን ኣብዚ ክንፍለየኩም። ሰላም፣ ደሓን ኩኑ።